مقراص كونه ناي محصار حساب فصيم يبلومن ኣብ ዓለምና ብዙሓት ሰባት ብዘለዎም ዝተፈላለዩ ናይ ሰውነት ኣካል ዘይተጸበይዎ ብብዙሓት ሰባት ይፍለጡ ከምኡውን ናይ ዓለም ሪካርድ ይሰብሩ ንሓደ ሓደ ሰባት ጸጉሮም እንትኸውን ንኻልኦት ድማ ናይ ዓይኖም ሕብሪ ክኸውን ይኽእል ካብዚ ቀጺሉ ካብ ነዊሕ መልሓስ ክሳብ ነዊሕ ስኒ ኣብ ዓለምና ዘሎ 10 ነዋሕቲ ናይ ሰውነት ኣካላት ዘለዎም ሰባት ክነጉብነየኩም ቅድሚኡ ግና ድሌትኩም እንተደኣ ኮይኑ ነዚ ቻናል ላይክ ሼር ሳብስክራይብ ምግባር ኣይትረስዑ ኣስራይ በዓልቲ ነዊሕ መልሓስ ሓንቲ ናይ ፍሎሪዳ ነባሪት ዝኾነት መንእሰይ ብመልሓስ ዝስርሑ ዝተፈላለዩ ምርኢታት ኣብ ማሕበራዊ ገጻት ብምልቃቕ ሕብብቲ ክትኸውን ዝኽኣለት እንትትከውን ናይ መልሓሳ ቁመት እውን 4 ፈረቓን ኢንች ይኸውን ናይ ዓለም ሪካርድ ምስባር ዘኽእል ነዊሕ መልሓስ ዘለዋ ምዃና ንኽትፈልጥ ዝሓገዝዋ መሓዙታዮም ብመልሓሳ ኣፍንጫኣን ዓይናን ንኽትነክእ ይጥይቕዋ ንሳ እውን ነዚ ነገር ብቐሊሉ ትገብረሎም ነይራ ቀፂላ እውን ንሰሞናት ዝኣክል መልሓሳ እናመጠጠት ንውሓቱ ንኽውስኽ ብምግባር እዝና እንተይተረፈ ክትነክእ ጀሚራ ኣብ ሕዚ እርግፀኛ ዋላ ኣይንኹን እምበር ኣነ ናይ ዓለምና ነዊሕ መልሓስ ክኸውን ይኽእል እየ ዝብል እምነት ኣለዋ ከምኡ እውን እንዳበለት ብተደጋጋሚ ትዛረብ እዛ ጓል 20 ዓመት ብነዊሕ መልሓሳ ናይ ኢዳ መተዓጻጸፊ ብምንካዕ ንብዙሓት ኣደኒቓያ ኣብ ሕዚ ሰዓት ናይ ዓለምና ነዊሕ መልሓስ ብምሓዝ ሪካርድ ዝሰበረ ኔክስት ቱበር እንትኸውን ናይ መልሓሱ ንውሓት እውን 3.97 ኢንች እዩ ስለዚ ኣብ ቀረባ ብዛመን እሰይ ሪካርዱ ምስባሩ ዘይተርፍ ነገር እዩ ታሽዓይ በዓል ነዊሕ ኣፍንጫ ኩሉ ሰብ ዋላ እንተ ዘይኮነ መብዛሕትኡ ሰብ ግና በፍንጭኡ ቅርጽን መጠንን ሕጉስ ኣይኮነን ዋላ እኳ ተሪር ኣፍንጫ ዘለዎም ሰባት እንትሃለው ንሳቶም ዋላ እንትኾኑ ኣብ ኣፍንጭኦም ዝኾነ ጸገም ኣይስእኑን ናይ ቅርሺ ዓቕሚ ዘለዎም ሰባት ብፕላስቲክ ሰርጀሪ ኣፍንጭኦም ከምቲ ዝምነይዎ ንምግባር እንትፍተኑ ይረኣዩ ናይ ዓለም ጊነስ ሪካርድ ዝተመዝገበ ናይ ዓለምና በዓል ነዊሕ ኣፍንጫ ግና ፈጣሪ ዝሃቦ ኣሜን ኢሉ ብተሓጓስ ዝተቐበለ ይመስል ኣፍንጭኡ 8.8 ሴንቲሜትር ንውሓት ዘለዎ ዋላ እንትኾነ ብታሪክ ንድሕሪት እንተደኣ ኬድና ግና ነዚ ዘንዕቕ ናይ ኣፍንጫ ንውሓት ዘለዎ እንግሊዛዊ ከም ዘሎ ይዝረብ ቶማስ ዌደርስ ብምብሃል ዝፍለጥ እንግሊዛዊ ንምእማን ብዝኸብድ መልክዑ 19 ሴንቲሜትር ንውሓት ዘለዎ ኣፍንጫ ነይርዎ ሻምናይ በዓል ነዊሕ ቅርንብ ዓይኒ ወዲ 81 ዓመት ቻይናዊ ዛንግ ሹሳን ናይ ዓለምና ነዊሕ ቅርንብ ዓይኒ ዘለዎ ብምዃን ናይ ዓለምና ጊነስ ሪካርድ ክኸውን ክኢሉ እዩ 19.1 ሴንቲሜትር ንውሓት ዘለዎ እንትኸውን ዛንግን መጀመርታ ግዜ ከም ኣውሮፓውያን ኣቆጻጽራ ብ2015 ሓደ ናይ ቅርንብ ዓይኑ ጸጉሪ ካብቶም ካልኦት ብዝተፈለየ ፍጥነት ይነውሕ ከም ዘሎ ኣስተውዕለ 8.5 ሴንቲሜትር ንውሓት ኣብ ዝነበሮ ሰዓት ምግቢ እንትበልዕ ሃንደበት ናብ ኣፉ እናኣተወ ይጽግመሉ ከም ዝነበረን ናብ እዝኑ ይቕርቅሮ ከም ዝነበረን ይዛረብ እዚ ዋላ እኳ ዘጽልእ ነገር እንተኾነ ብቻይና ባህሊ ግና ነዊሕ ቅርንብ ዓይኒ ዝተፈለየ ትርጉም ኣለዎ ኣብ ቻይና ጽቡቕ ህይወትን ናይ ነዊሕ ዓመት ዕድመን ተገይሩ ይሕሰብ በዚ መሰረት እውን ናይ ዛንግ ስድራ በዚ ነገር ኣመና ሕጉሳት ነበሩ ድሕሪ እውን ዛንግ ናይ ዓለምና ነዊሕ ቅርንብ ዓይኒ ዘለዎ ክኸውን ክኢሉ እዩ ሻውዓይ በዓልቲ ነዊሕ ኣእጋር ትውልዲ ቦታኣ ኣብ ራሽያ ዝኾነት ኣኩርቲና ላሲና ዝተባሃለት ጓል ናይ ዓለምና በዓልቲ ነዊሕ እግሪ ብምዃን ሪካርድ ዝሰበረት ጓል እያ ናይ እጋራ ንውሓት 1.32 ንውሓት እዩ እዚ እንትልካዕ ብጊነስ ወርልድ ተቐባልነት ንኽትረክብ ብዝሰልጠነ በዓል ሙያን ሓኻይምን ተረኺቦም ዝተለክዐ እዩ እዛ ናይ 29 ዓመት መንእሰይ ኣመና ዘድንቕ ዓርሰ ምትእምማን ዘለዋ እንትትከውን
نزون كم مخنيات تلعلو أبزحا أزمادا نواحتي بمخانهم يوم بفلاي أبو أنحان نوح قومت زلوام يوم ከምኡ ኮይኑ ዋላ ኣኩርቲና ብመማህርታ መዘራረቢት ካብ ምዃን ዓደዮ ዓለትን ነገር ግና ዓርሰ ምትእምማንን ጥንካረን ከም ዘለዋ ክተርኢ ከም እትደሊ ትዛረብ ስረ መርከብን ከምኡ እውን ኣብ መኪናን ኣውሮፕላንን በሪ ምእታው ከም እትጽገም ትዛረብ ኣኩርቲና ትገብሮ ናይ ጫማ ቁጽሪ 47 ብምዃኑ ንጓል ዝኾኑ ጫማታት ምርካብ ከም እትጽገም ትዛረብ ሻልሻይ በዓል ነዊሕ ኣጽፋር ኣሜሪካዊት ደራፊት ክሪስ ዋልተን ብጣዕሚ ትፍለጥ እንትትከውን ኣብ መድረኽ ወፅያ እንትትደርፍ ናይ ሰብ ቀልቢ ዝስሕብ ካብ ድምፃ ብዝበለፀ ናይ ጽፍራ ነውሓት እዩ ጓል 45 ዓመት ክሪስ ጽፍራ ምቑራጽ ጠጠው ዘበለት ቅድሚ 18 ዓመታት እንትኸውን ኣብ ሕዚ ሰዓት 6 ሜትር ዝኣክል ነውሓት ኣለዎ ዋላ እኳ ኣጽፋራ ዝተጠቃለሉን በባዕሎም ዝተኣሳሰሩን እንትኾኑ ንሳ ግና ብዘይ ምንም ፀገም ፒያኖ ምጽዋት ኮነ ኮምፒውተር ምጥቃም ትኽእል እያ ንኣጽፋራ ብዘይ ምሕካይ ትገብሮ ክንክን ዘርሞ ኣይተረፈትን ብ2012 ብዓለም ጊነስ ክትምዝገብ ክኢላ እያ ኣብዚ ፍሉይ መዓልቲ ወርቃማ ኣዝማልቶ ብምልካይ እዚ ናይ ተሓጎስ መዓልታ ኣኽቢራ እያ ክሪስ ሓደ ናይ ኢዳ ጽፍሪ ተሰይርዋ ዝፈልጥ ሓደ መዓልቲ ጥራሕ እንትኸውን ንሱ እውን መኪናኣ እናጽረየት እንተላዩ ሓምሻይ በዓል ነዊሕ ጭሕሚ ሂንዳዊ ራምሴም ቹሃን ጭሕሙ ንዘይምቑራጽ ዝመሓለ ይመስል ናይ ዓለምና በዓል ነዊሕ ጭሕሚ ብምዃን ናይ ዓለም ጊነስ ሪከርድ ዝተመዝገበ ሰብ እዩ 4.29 ሴንቲሜትር ቁመት ነውሓት ዘለዎ ጭሕሚ ምንዋሕ ዝጀመረ 1982 ዓመተ ምህረት ነበረ ነዚ ክገብር ዘኽእሎ ምኽንያት እውን ብተመሳሳሊ መልክዑ ጭሕሙ ዘንውሕ ዝነበረ ሓደ ዓርኩ ነበረ ጽቡቕ ዕድል ሂዙሉ ከም ዝመጽእ ብምንጋር እዩ ኣእሚንዎ እስካብ ሕዚ እውን ናይ ዓርኩ ጽቡቕ ትምኒት ዝኾነሉ ዘሎ ይመስል ቹሃን ብጭሕሙ ምኽንያት ብ1983 ዝተሳተፈሉ ፊልምን ዝተፈላለዩ ናይ ቦሊውድ ፊልምታትን ንኽሳተፍ ዕድል ረኺቡ እዩ ራብዓይ በዓል ነዊሕ ስኒ እዚ ወዲ ናይ ዓለምና ሪከርድ ክሰብር ዝኸኣለ እዚ ብዘይተለመደ መልክዑ ነዊሕ ኮይኑ ዝበቐለ ስኑ ንኸንቅሎ ናብ ሕክምና ስኒ ብምኻድ እዩ ነይሩ ናይ ስኒ ሓኻይም 3.67 ሴንቲሜትር ነውሓት ዘለዎ ስኒ ብምድናቕ እዮም ሪኦሞ እዚ ካብ ዝተለመደ ስኒ ዕፅፊ እንትኸውን በቲ ግዜ ሪከርድ ሒዙ ካፍቲ ዝነበረ 5 ሚሊሜትር ብምብላፁ ነበረ ናይ ጊነስ ሪከርድ ክሰብር ዝኸኣለ ዋላ እኳ ብ2017 ዓመተ ምህረት ስኑ ተነቂሉ እንተወፀ እስካብ ሕዚ ናይ ዓለምና ነዊሕ ስኒ ብምብሓል ይጽዋዕ ሳልሳይ በዓል ነዊሕ ናይ እዝኒ ፀጉሪ ኩሉ ሰብ ኣብ ህይወት ዘመኑ ከሳኽዖ ዝደልዮ ዓላማ ክህልዎ ይኽእል እዩ እዚ ሂንዳዊ እውን ናይ ባዕሉ ድሌት ኣለዎ እዚ እውን ናይ እዝኑ ፀጉሩ ተኸናኺኑ ብምንዋሕን ናይ ዓለም ሪከርድ ምስባርን እዩ ናይ ፀጉሩ ነውሓት 25 ሴንቲሜትር እንትኸውን ሕዚ እውን ኣብ ምንዋሕ ይርከብ ናይ እዝኑ ፀጉሪ ናይ ምቑራጽ ይኹን ንምሕፃር ድሌት ፈጺሙ የብሉን ከም ኣውሮፓውያን ኣቆጻጽራ ብ2003 ዝተዋሃቦ ናይ ዓለም ጊነስ ብምስባር ክሳብ ሕዚ ተራእዩ ይኹን ተሰሚዑ ዘይፈልጥ ሪከርድ ንምስባር ኩሉ ሻብ ናይ እዝኑ ፀጉሪ ብምስንታር ብምክንኻንን ንኸንውሖ ይጽዕር እቲ ሪከርድ እንትወሃቦ 13 ሴንቲሜትር ነውሓት ዝነበሮ ዋላ እንተኾነ ድሕሪ ቁሩብ ዓመታት ግና 25 ሴንቲሜትር ነውሓት ንኽበጽሕ ገይሩ እዩ ናይ ዓለም ጊነስ ሪከርድ ሰባት እውን መሊሶም መጽዮም እቲ ሪከርድ ንኸመሓይሽሉ ኣብ ምጽብባይ ይርከብ ቀዳማይ በዓል ነዊሕ ናይ ወዲ መትሎ ሮቤርቶ ኤስኬባ ኮብራሬ ናይ 54 ዓመት ወዲ እዩ ሮቤርቶ ሜክሲኮ ተወሊዱ ዝዓበየ እንትኸውን 18.9 ኢንች ናይ ዓለምና ነዊሕ መትሎ ዘለዎ ሰብ እንትኸውን ኣብ ናይ ዓለም ጊነስ ሪከርድ ግና
ገና ኣይሰፈረን። እቲ ሪከርድ ሒዙ ዝርከብ ጆናህ እዩ። ሮቤርቶ ብ2015 ከም ኣውሮፓውያን ኣቆጻጽራ ብዝሰርሖ ቪድዮ ብዘለዎ ነገር ከም ዝኮርዐሉ ዋላ እንተገለጸ ሓደ ናይ ጥዕና ጸገም ግና ኣምፂሉ እዩ። በዚ ዝተለዓለ እውን ኣካል ጉዱእ ክሳብ ምዃን ኣብፂሕዎ እዩ። እሞ ፍትዋት ተኸታተልትና ንሎሚ ዘምፃናልኩም መደብ ነዚ ይመስል። ምሳና ክሳብ መወዳእታ ስለ ዝፀናሕኩም ካብ ልቢ ነመስግን። ነስ ቻናል እንተ ደኣ ፈቲኹምዎ ላይክ፣ ኣብዝ ቻናል ሓደሽቲ እንድሕር ደኣ ሓሊኹም እውን ሳብስክራይብ ምግባር ኣይትሕመቑ። ነስ ቻናል ናብ ኩሉ ሰብ ንኽበፅሕ እውን ሼር ብምግባር ንዓና እውን ኣተባብዑና። ብቐጻሊ ብኻሊእ ሓሳብን ብኻሊእ መደብን ክሳብ ንራኸብ ሰሰናዩ።